سلام تخاتلتي مدب دلينا تي كم يالهم كم يستنيكم صبق تولو بعد الملو تصفى أسرعكم أسالتون أقول تجبروا دما أسالتو بهوتكم دما ملو تعنا داتمنخو مباركس لما أنت حزركم متأزله سيركلهون بلاتسي ببحره كنريون فتنا نفط مركب لكم زي هم تريوا زلهم سيركلهون بلاس بحال أوي كب ترافيك زا تريوا زلهم كأ رايكم والله زي مالتي كل معلتي نتحدى نسخة أبز زمل كتر زلهم هدا قريح لكم كل معلتي نسخة ماكينة حيسكات متصخل لها ندحر أبزي كب ترافيك ماكينة هالين نسخة تقدر نعين كت تاشم مختبن مالتي كتقدر فلن تقدر فلن على كان عن نسخة نعين مهنياتو نسخة أبزي كمزي تريو زلها فيلنيكس بليكت ألكا سلازي فيلنيكس بليكت كا قد نسخة ناتكا فنت نسكا ويكا ندهدا ናይ ግድን ጠጠው ትብል ኮንካ ጠጠው ኢልካ ነተን ኣብኡ ዘለዋ መካይን يحلفካ ንስኻ ድማ ናትካ ታራ ተጸቢኻ ብዘይ ዝኾነ ነገር እንደህዳ ብጽቡቕ ሰግሮ እንደህርክ ኢልካ ብውሑስ ዝበለ ኣቲኻ መገድኻ ክትቀጽል ትኽእል ማለት እዩ ግን መካይን ኩሉ ኣብዚ ግን ንስኻ ከተኣቱ ኣይትኽእልና ንዕአን ክትገድፈለና ኣለካ ምክንያቱ ንስኻ ቬልኒንግ ስፕሊክት ኣለካ ቬልኒንግ ስፕሊክት ካ ንስኻ ድሕርተን ንዕአን ትገድፈለን ትቦታ ሽዑ ብድሓር ንስኻ ትቕጽል መገድኻ እንድሕዳ ብዝሑስ ቦታ ዝኸይድ እንድሕር ኮይኑ ማለት እዩ እዚኣ ከምዚ ትርእይዋ ዘለኹም እንድሕዳ ናብ ሆገር ትጥወኾንካ ወይ ንኢድ የማን ኣብዚ ከምዚ ጽርግያ ትርእይዋ ዘለኹም ኣብዚ መጺኻ ክትጥወ ዝተኸኣለ ጽቡቕ እንድሕዳ ሮክት ፍራም ኮንካ ንቅድሚ ትቕጽል ኮንካ እውን ኣብኣ ሒዝካ እታነ እዚኣ ትርእይዋ ዘለኹም ጽርግያ ክትቕጽል ትኽእልካ መገድኻ ድሕዳ ንቬንስተር ኮንካ ንኢድ ጸጋም ማለት እዩ ኣብ ቬንስተር ጽርግያ ኮንካ ሽዑ ብድሓር ናብ እዚኣ ሒዝካ ክትቕጽል ትኽእል ንኢድ ጸጋም ስለዚ እንድሕዳ ኣስተውዒልኩም ኣብዚ ወይ ከዓ ብድሓር ክንሪአና እንድሕር ኣንፂና ኣብ ታሕቲ ኣበይ ናይ ብሊንካ ከም ትገብር ፍራቻ ትህብ ኣብዚ ሬዳን ኣብዚ ኮለኻ ፍራቻ ትህብ ትኽእልካ ንኢድ የማን ከም ትጥዎ ዘለኻ ሽዑ ድሓርካ እንድሕዳ ንቕድሚ ትቕጽል ኮንካ ኣብዚያት ማለት እዩ ፍራቻ ሂብካ ብሊንካ ሂብካ ክትወፅእ ትኽእልካ ኣብ ኢድ ጸጋም ኮለኻ ንኢድ ጸጋም ትጥዎ እንድሕር ኮንካ እውን ከምዚ ትርእይዎ ዘለኹም እንድሕዳ ሰቢሕና ኣላ ነዛ ጸላም ተመልክተና ዘለና ኣብዚ ዝወፅል ዘሎ ማለት እዩ ወፅዩ ካልእ ጽርግያ ሒዙ ማለት እዩ ንኢድ ጸጋም ይጥዎ ኣሎ ኣብዚ እውን ንስኻ ብሊንካ ክትገብር ትኽእልካ ምክንያቱ ትሕብሮ ነዞም ኣብዚ ዘለዉ ትወፅእ ከም ዘለኻ ንኢድ ጸጋም ማለት እዩ እንተዘይኮይኑ እንድሕዳ ንስኻ ዝኾነ ምልክትካ ይገበርካ እንድሕዳ ንኢድ ጸጋም ከይድካ ንሶም እውን ናበይ ከም ትኸይድ ስለዘይፈልጡ ኣብዚ ሓደጋ ከጋጥም ስለዝኽእል ኩሉ መዓልቲ ንጹር ሓበሬታ ክትመሓላልፍ ይግባእ ማለት እዩ ኦኬ ኩሉ መዓልቲ እተን ካብ መካይን ዝዓብያ ከምዚ ትርእይዎ ዘለኹም ላስቲቪል ናይ ጽዕነት መካይን ዕብዕቢ ዝበላ መካይን ክንጥንቀቕ ይግባአና ምክንያቱ ንሰን መብዛሕትኡ ግዜ ካብቲ ክልተ ጽርግያ ካብ ሓንቲ ጽርግያ ናተን ሾርፌልት ማለት እዩ ንላዕሊ ክሕዛ ስለ ዝኽእላ ኩሉ መዓልቲ ንሕና ክንጥንቀቕ ይግባአና ማለት እዩ እዚ ኣግምት ክንእትዎ ኣለና ኦኬ När du byter körfält eller annars flyttar dig i sidled ska du tecken. እንድሕዳ ካብዚ ንኣብነት ትቕይር ኮንካ ካብዚ ጽርግያ ሾርፌልት ናብታ ሓደ ወይ ክትንቀሳቐስ ከለኻ ኣብ ማእኸል ከለኻ ማለት ግድን
إذا تأشمه تقبر عليك بلينكا تقبر عليك فراشا كتقبر عليك مالتي يتكني بلنا له أوكي Ser du till Valencia, yes. Ser du att en förare är på väg ut byta körfält ska du anpassa hastigheten för att underlätta körfältsbyte. እንድሕዳ ኣንስኻ ንብል እዛ ማኪና እዚኣ ትዝውር ሃሊኻ እዚ ቂልማኻ ዘለውን ትሪኦ እንድሕር ሃሊኻን ክቕይር እንድሕር ኮይኑ እንደሌታ ማይሲ ከተሓባበር ኣለካ እዩ ዝብል ዘሎ እቲ ናትካ ፍጥነት ዘሎ ክቐንስ ኣቢልካ ክትተሓባበር ትኽእል ኢኻ ይብለና ኣሎ ዝከኣል እንድሕር ኮይኑ ኣብ ታሕቲ ንርአ Du får byta körfält endast om det kan ske utan fara eller onödigt hinder för övriga trafikanter. Okej. أبزيا كنا صوعد لا زلنا نسخة أبزي كم زي بلينك از قبل دلون نريو زلنا كتغير ندحركون كا خابزي نجون دلات مصن ندحركون كا እዚ እትገብረሉ ማዓሲ ግድን እዚ ናፃ እንድሕር ኮይኑ ወይ ዝኾነ ሳዕቤን ዘምፅእ እንድሕር ኮይኑ ክትቕይር ትኽእልኻ እንደዘይ ኮይኑ መካይን ከለዎ ኣብዚ ግን ክትቕይር ኣይትኽእልና ስለዚ እንታይ ዳ ክንገብር ኣለና ወላ ሓንቲ ሻኮል ኢልካ ክትፍትን ትኽእልኻ ማለት እዩ ሽዑ ተመካይን እውን ፀይበን ስለ ፀናሕኻ ቦታ ረኺብካ ክትኣቱ ትኽእልኻ ስለዚ ሾርፌልት ቤት ክትገብር ከለኻ ዝኾነ ሓደጋ እንትከስዕ ብውሑስ ቦታ ክትጌርካ ክትቅይር ኣለካ እዩ ዝብለና ዘሎ När du kör ut ur cirkulationen ska du ge tecken till höger. ድሕዳ ክትወፅኡ ሃሊኻ ካብ ክቢ ትራፊክ ወይ ሲርክላሁን ፕላትስ سكودي تكن فراتشا وي تكن كم توصل زلها نهوير كتحبر على كايز ولا نازل لهم زتري وزلهم anpassa körningen så att du helt kör ut ur cirkulationen från höger körfält anpassa körningen دي فتنتك ክትቕንስ ኣለካ ወይ ኣንፓሳ ክትገብር ኣለካ ምስ ትኹነታት ዘሎ ብዚ ማለት እዩ ምክንያቱ ንስኻ